በተደጋጋሚ ለሎሁ ወነ ዝግበር ነገር ዳራሉ ወኪል ንሳ ንሳ አጥ መርሐነ ነው ዓለም ነው ሁሉ ጉሰይለ ወይ ዘረባ ከተመን ምን እንት ለዝብሎ ደፈነ ናይ በሐቂ እዚ ሕጂ ህይወት አልቢስና ንደፍኦ ዘለና ሰላም ፍቅሪ ናይ ክልቲ ኣቶም ህዝብታት ጥራይ ዘይኮነ ናይ ልምዓት ናይ ገስጋስ ናይ ዕብየት መደባትና ሓደ ካብቲ ካልእ ዝፍልእ ኣይኮነ ነዚ ከዓ ዶክተር ኣብይ ዝለኹ መርሓልና እዩ ኣነ ኣዝመራ መፂ ኣዲስ ኣበባ መፂና ኣዋሳ መፂና እዚ ፍቓድ ኣይሓትትን ካብ ዶክተር ኣብይ ባዕለይ ኣለኹ ከይድ ንሱ እውን ባፅዕ ተደለየ ዓሰብ ተደለየ ማሕየር ተደለየ ተሰነይ ተደለየ ብዘይ ፍቓድ ክኸይድ ይኽእል እዩ ሞ ሎሚ በዚ ጋጣሚ እዚ ናይ ሓዋሳ ክብሎ ደሊ ንበለ ኣነ ኩሉ ስልጣን ሂበየ ንዕኡ ኩሉ ናይ መሪሕነት ሓላፍነት ኣሰኪመየ ከም ድዕወት ከዓ ርግፀኛ እየ እንኳዕ ሓጎሰና እንኳዕ ሓጎሰና